ጊዜና ተዓዝረ አቱም ሰባት ጊዜና ይዕዘራሉ አእምና ድሌትና ምሳና እንከሉ ንተንስ ንበራበር ንሓዞ ንጊዜ ከይበረረ ንጠቐመሉ ሕጂ ሓይልና ከይሓረረ نمهار نسرح نوافر نغنغن نسعرو نمخنات نعنقفات فحازو علامنا متكلنا عن تسيرنا نعنتر حميتا ورا بيلا بيلا بدربيو بقنعنا بمعبالين تكايو ጊዜ ከለና ካለ ጊዜ አይነ ቋመት ዘለናዮ አይነ ጽላ ነመስግን አይነ ሀውት ጊዜና ዝምትቀበሉ ኩሉ ይዝረብሕ ጥዕና ፍልጠትን ይመልእ ይሰብሕ